ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣሕዋተይ፣ ሃንጊ ብገጀራ ኮይኑ ረኣዩ። ንስኺ ጽግምቲ ሲ ኣይኾንን፣ ችግር የብሉን፣ እግዚአብሔር ኣሎ፣ ችግር የብሉና። ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ቁሪ፣ ዛሕሊ፣ ሙቐት፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም፣ ሓድሽ ኢኹም፣ ንምንታይ፣ ንምንታይ ሳብስክራይብ ብምግባር ቤተሰብ ኩኑ። እዚ ምቕጻል ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጅምር። ኪዱ በቃ ክንስደድ ኢና ክንኩም ወይ። ጉዐይ፣ ሎማዓንቲ ካብ ክልቴና ሓደ ኢና ምረፂ። እወ ጉዐይ፣ ካብ ክልቴና ሓደ ኢና ምረፂ። ንስኻ ውሽማይ፣ ንስኻ ውሽማይ፣ ኩለኹም ሓደ ኢኹም። ኣንተ ክትገብር መፂኻ? ጉዐይ፣ ናፊቕክኒ። ሕሙም ዲኻ? ሕዚ እኮ ሰብኣየ ዝመፅአሉ ሰዓት ኮይ። በልኪ። እሞ ሽጉርቲ ከምፅኤልኪ እየ። ሽጉርቲ ኣምፂኻማ ናዓይ። ሽሻየ፣ ከም ሽምካ ሽሻይ እኮ። ሓራይ ሽጉርቲ ሒዝካለይ መፂኻ። እ? ከይዳ ይጋጎዝ መን እዩ? ውይ፣ ሰብኣየ ግዲ እዩ። ንመን ዛከብ ተሓገብር መጽ መን? ቀስ በል ከይትጸድፍ። ሽሻይ፣ እንኳዕ ደሕና መጻኻ። ተኽላይ፣ ተስፋይ፣ እንታይ ደኣ ስብሰባ ድያ እኒኣ? እንታይ ደኣ ይዕጎንኩም ዝሰምዕ ነበርኩ። ኣይ በረከት ሓወይ እንዲ ክገጠር ሽጉርቲ ሒዙ መጺኡ። ሽጉርቲ? እወ። ወይለከ ሽሻይ። ዋ፣ እንታይ ሽሻይ? ሽሻይ በይነይ ድየ እኒኹ? ተስፋይና ተኽላይ ከም ዝኒኦ እምባ ንገርዮ። እንታይ ሰሲዕኪ ሰለስተ ውሽማ? ኣነ ምስ ዓበኹማ ዶክተር ኮይነ ሃፍታም እየ ክኾን። ካብኡ ፎቕ ገዝእ እየ፣ ናይ ባዕለይ ክሰርሕ እየ። ካብኡ፣ ንማማ ቀያሕ መኪና ገዝአላ እየ፣ ንባባ ድማ ቆፃል መኪና ገዝአልካ እየ። ፎቕ ክገዝአልኩም እየ፣ እሺ ዶ? ኣሰይ ዝወደይ፣ ንስኻስ እንኳዕ ናትና ኾንካ። ኣሰይ ትርእያ ኣለኺ ዶ? ድኽነት ኸይዳ በቃ። ዋ፣ ረእዮ እዚ ቆልዓ ህፃን እዩ እኒኦ፣ ኸዚ ድሕሪ 20 ግዜ እዩ ማለት እዩ። ሃፍቲ ብሃፍቲ ናብቲ ፎቕና ንኣቱ፣ ናብቲ ቆፂል መኪናና ሸነን ሃፒ ኢና ክንኾን። ዋ፣ ስሩሲ እንኳዕ ወለድና፣ ብትኽክል። እንኳዕስ ወለድና። ብትኽክል። ውላድ ድማ፣ ሪኽ፣ ውላድ ጥቕሚ ከም ዘለዎ። ምስቲ። ድሕሪ 20 ግዜ ዓመት ሃፒ ብሃፒ ንኾንና። ይብለክ ኣለኹ ድየ፣ እማን ይብለክ ኣለኹ። እዎ። ድሕሪ 20 ዓመት፣ እሺ። ማዘር፣ 10 ቅርሺ ባሃብኒ፣ ቡና ሰትየ ይመጽእ። ኣታ ወደይ፣ እቲ ብህፃንካስ ተስታውሶ ዶ ትኸውን? ዋይ፣ ዋይ። ፎቕ ክገዝአልኩም እየ፣ ዶክተር ክኸውን እየ፣ ክሕግዘኩም እየ ትብል ነይርካ። ኣቲ ዶክተርነይ ፎቕ እዩ ንባዕሉ ይኹንዋ። ስማዕታ፣ ንሕናሲ ካባኻ ምንም ነገር ንጽበዮ የብልናይዋ። ተኺኢልካ ግን ዓርስኻ ኺኢልካ ካብዛ ገዛ ውጸልና፣ ዋይ፣ ብማርያም ውጻእ። ውጻእ ብማርያም። ውጻእ። እሺ ኣሕዋት፣ እዛ ነገር እዚኣ ብጣዕሚ ሓቂ፣ ማለት ኣብ ኩላትና ሲ ገጢማትና እያ። ብቆልዑትና ሲ ኣነ ይገርመኒ፣ መን እዩ ለራስነና ነይሩ? መን እዩ በልበል ኢለናስ ብቆልዑትናስ ከም ዝገብር እየ፣ ክህፍትም እየ፣ ዝገዝእ እየ ገለ? እንታይ ኢና ስሒትና? እንታይ ኢና ተጋጊና? እንታይ እዩ ኮይኑ እዚ ጌጋ ሲ? ማለት ብ20 ዓመትና ከም ዝኾንና ለልናዮ ሲ? ኣበይ ኣሎ? ኣበይ ኣሎ ኣሕዋት? እንታይ እዩ? እንታይ እዩ ተፈጢሩ? ሶ እዚ ድማ እንታይ ይብለና ኣሎ? ሓዳር ኣብ ኣሜሪካ። እሺ። ኣቲ ሃና። ዋት ምሳኺ እንዴ? ንዕ ቁርሲ ግበርለይ። ዋታ ሚካኤለ፣ ኪንዶ ባዕልኻ ቁርስኻ ግበር። ዋይ ተጽመኒ፣ ኪድ ክሽነቶ ባዕልኻ ሓይመ ኣለኹ፣ ግረፍ ኣይትረብሸኒ። ትላገጽ ዲኻ ዘለኺ? ጭንቀት። እንታይ ክትብል ዘለኺ? እወይ ተተስአን፣ በቃ ሓይመ ኣለኹ። እዚ እኮ ኣሜሪካ ይመስለኒ፣ ኩሎም ሰብ ብዓለም እዮም። ስለዚ እንታይ ማለትኪ እዩ? ግደፈኒ እስኪ፣ ትሕመኒ፣ ግደፈኒ። ኩሉ ግዜ ሓይመ ምስ በልኪ መዓስ ከጢዕኻ ክትፈልጢ እስኺ? ተሓጎሰ ሰብ የለን፣ ግደፈኒ። ዋቱ ጓ፣ ናይ ትማል ቆሖ ክሳብ ሕጂ ተሓጸበ እንከሎ። መወዳእታ ስኻ ዶ ተደሪርካ ትማሊ? እሂ እሞ ተለዓልካ እንታይ ጸገም ኣለዎ? ስድና ከምኡ ኢልኪ ትመልስለይ? ጸጊብኩ ዶ ሓቀይ? ግደፈኒ፣ ሕጂ ተጨንቐኒ፣ ግደፈኒ፣ ሓይመ ኣለኹ። ሓይመ ኣለኹ፣ ምሽ ብለካ ኣለኹ። ሓይመ ኣለኹ። መዓስ ከጢዕኻ ክትፈልጢ? ግደፍ፣ ሓይመ ኣለኹ፣ ግደፍ፣ ሓይመ ኣለኹ። ኣቲ ኺዲ ሓሳዊ። ተስሞ ደሓን? እንታይ ኢልካ ክትኸብር ተጽሕፎ ኣለኻ ሕጂ? እግረይ ተስሞ ደሓን፣ ከይወለድኪ ከም ዝኾንኪ እንታይ ክትኾኒ እስኺ? ተሲ፣ ተሲ ብለኪ ኣለኹ። ኣይትስእኒ፣ በቃ ኣይትስእኒ፣ ኣይትስእኒ፣ ተሲ። ድሌትካ ግበር፣ ኣይትስእኒ። ዋት ወዶ ዶ ተሲ? ዋሕደ ግባ ዝሓወይ፣ እንታይ ጌራትካ? ማለት ትማሊ ስኻ እንዲኻ ናይ መጨረሻ ተደሪርካ ወደ ትሓጽብ። እንድሕር ከምዚኣ ተቐጺልካ ማለት እዩ፣ ክትርስዐካ እያ እዛ ሰበይትኻ። ከምዚኣ ጌራ ትርስዐካ እያ። ረሲዐካ እየ መዓረይ። ምስክነይቲ ኣነ እንተፍቅር ንዓኻ ንኢሰካ ግድስ ንኻልኦት መሪጽኻ። ርእየዮ ሽዑ ትና ልቢ ምድማይ፣ ጥዒመዮ ሽዑ ትና ምፍቃር ስቓይ። ሕዚ ግን ከም ቀደሙ የለን ልበይ እቲ ዘፍቀረካ፣ ርእሰይ እውን ከምኡ እቲ ዝሓስበካ፣ ዓይነይ እኳስ ከም ዘይተሃንጠዋ ክሪኣ ንዓኻ፣ ኣጽኒዕካየን ሕዚ ከም ዘይናፍቓኻ። ኣሕዋት ማለት ኣነ ብቻ ድየ ናይዛ ሓፍትና እዚኣ ክሰምዕ ተለኹ ሲ ልሓፍር ይሓፍር ኣለኹ። እንታይ ምዃኑ ኣይፈልጥ እዩ። ምናልባት ሽዑ ንዝሰራሕኽዎ ሓጢኣት ጎይታ ሰማይ ክቖጽር ክቖጽር ቅጽዓተ እዩ ነይሩ ንዓኻ ከፍቅር። ሕዚ ልበይ ቆሲኑ ድሕረኻ ኣይሓስብ ኣይጭነቕ ኣይዝክር ንዓኻ ቀልዲ ከይመስለካ የብሉን ኣሰርካ። እቲ ልበይ ኣይደለየካ እቲ ርእሰይ ኣይሓስበካ እቲ ዓይነይ ኣይርእየካ እግረይ እውን ኣይኸደድ ድሕሬኻ። ፍለጦ ዝሓወይ ተረሲዕኻ ኢኻ። ረስዕዮ ረስዕዮ እንታይ ከም ዝለሎ ወድኻ ይረሳዕ። ካብ ልብኸስ ኣውፅእ ኣቢልኸስ ሸንድዮ እንታይ ማለትኻ ኢኻ? ባህሙን እዚኣ ትመስል። መን እዩ እባ ኩሎም ሰብ ባጃጅ ለያዊ ገይርዎም? 10 20 ለያዊ ምቁጽጻር ስለ ለኣበየና ሲ ን19 ኣመሓደርቲ ስድራ እንጀራ ምዕጻይስ ፌር ድዩ ደቂ ዓበይቲ? ህንደይ ኮነ ይውና ብዚ ስራሕ እሱ ወለዶም ልጥውሩ መናእሰይ? ህንደይ ኮነ ይውና ብዚ ስራሕ እሱ ደቆም ለዕበዩ ኣቦታት? ህንደይ ኮነ ይውና ካብ ደባሪ ላይፍ ወፂኦም ብዚ ስራሕ እሱ ንባዕሎም ክልውጡ ልፅዕሩ መናእሰይ ደቂ ዓበይቲ? ኣቕልል ኣቢልካ ስራሕ ሕደግ ምባልስ ከቢድ እዩ። ክኾን ለለዎ፣ እዚ ትኽክለኛ ክኾን ለለዎ፣ ልምልከቱ ኣካል ምስ ሰብ ባጃጅ ኣኪቡ፣ ንሕና ከምዚ፣ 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 ከምዚ ንገብር ኢና፣ ንስኹም እዚ፣ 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 እዚ ሓግዙና እሞ ዝኾነ ነገር ንፍጠር ኢልካ ምምይያጥ። ተረዲእኩም ድዩ? ኣብ መንጎኦም ለሎ ሕጋዊ ኣካል ብምይይጥ ምውጋድ እምበይስ፣ ዓሰርተ ምናምን ሽሕ ሰብ ስራሕ ጠጠው ኣብል ማልስ፣ ደቂ ዓበይቲ፣ ሌብነት ምጥፋእ ለይኮነስ ሌብነት ምስፍሕፋሕ እዩ። ደቂ ዓበይቲ፣ 20 ሌባ ንምጥፋእ ኢልና 20,000 ሌባ ካብ ንፈጥር ማለት እዩ። ተመያይጥናስ እዞም ልውገዱ ወጊድና ስራሕና ብስነ ስርዓት ተንሰርሕ እዩ ልሕሽ ልብል ከም ንመንግስቲ። እሺ ኣሕዋት፣ ሓቁ እዩ። ዝሓውና ተዛረቦ ነገር ትኽክለኛ ነገር እዩ። ማለት ባጃጅ እያ ሃንጊ ገበር ኣለዎ ኢልካሲ ኩሉ ባጃጅ ምዕፃይ ማለት ከቢድ እዩ። ማለት ካብኣቶም ዞም ተወሰኑ እዮም ዞም ዝሰርቁ ኣለዉ ሲ ኩሉ ባጃጅ ኣይሰርቁ ኣሎ እዩ። ማለት ኩሉ ህንደይ ባጃጅ ዝሰርሑ ከም ዝለሉ ህንደይ ስድራ ለመሓድሩ ከም ዘለዉ ኮይነ ማለት እዩ። ስለዚ ተኽኢሎም ዞም በዓል ባጃጅ ባዕሎም ንዞም ሌባ እናጠቀሙ ክኾን ይኽእል፣ ዞም ፖላይስ ለሒዞም ኣሲሮም ብዘይ ምልቃቕ ገለገለ ክፍታሕ ኣለዎ እምበርስ ኩሉ ባጃጅ ዓፂኻ ኮፍ ምባል ዝፍትሓዊ ይመስለኒ ኣነ። ንቐፅል። ናይ ቱርኪ ፊልም ትከታተሉ ወይ ትከታተላ ኣለኹም ዶ? ኣብዚ ናተይ እስከ ኣብ ኮመንት፣ ክሳብ ሕጂ ካብ ዝረኣኹሞ ናይ ቱርኪ ዝመሰጠትኩም፣ ጸሓፉ እሞ፣ ዳርጋ ብምሉእ ናይ ቱርኪ ኣነ ርእየ ስለ ዝኾንኩ ካብተን ጽቡቓት ኢልኩም ንስኹም ዝጸሓፍኩመን ዘይተረኣየ ብብዝሒ ዘሎ ርእየ፣ ድሕሪ ሕጂ ካልእ መዓልቲ ኣነ ምታን ክጋብዘኩም ማለት እዩ። ናይ ቱርኪ ፊልም ኣነ ካብቶም ቀዳሞት ዝከታተል እየ ማለት እዩ። ናይዚ ትሪእዎ ዘለኹም ተዋሳኣይ ሃፒ በርዝደይ ሎሚ ሎሚ ብዙሓት ማዕከናት ዜና ናይ ቱርኪ ሸር ክብልኦ ምስ ረኣያ እየ እስኪ ከም ዜና ገይረ ከ ዘየቕርቦ ኢለ ማለት እዩ። ናይ ቱርኪ ፊልም ክበሃል እንከሎ እኳ፣ ቀደም ሓቂ ሓይሽ ኣነ ኣብ ጋዜጣ የንብብ ነይረ። ደቂ ኣንስትዮ ጥራይ እየን ዝፈትውኦ፣ በቃ ደቂ ኣንስትዮ ብጣዕሚ እየን ናይ ቱርኪ ፊልም ዝፈትዋ ገለ ዝብል ጽሑፍ የንብብ ነይረ። ኣብዚ ቀረባ ግዜ ክርኢ ምስ ጀመርኩ ግን ብዙሕ ጽባቐ ኣለዎ፣ ብዙሕ ጥዑም ፊልም እዩ ዘለዎም። ቱርኪ ፊልም ጽቡቕ ዝኾነሉ ምኽንያት መብዛሕትኡ ስድራ ቤታዊ እዩ። ኣብ ስድራ ቤት ዝግበር ነገራት ገሊኦም ዘርእዩኻ ማለት እዩ። ከም ዝበልኩኹም ብደረጃ ዓለም ድማ እቲ ዝበዝሐ ፊልምታቶም ዝትርጎም ናብ ዝተፈላለየ ቋንቋ ዝቕየር እዩ ማለት እዩ። ካልእ ንእግረ መንገደይ ደቂ ኣንስትዮ ንከምስታት ናይ ፊልም ናይ ቱርኪ እንዳረኣኽን ጥራይ ሓበሻ ፍቕሪ ትፈልጡ ኢኹም፣ ሓበሻ ፍቕሪ ትፈልጡ ኢኹም ገለ ኣይትበላ ኢኽን። ቱርኪ ኣብቲ ፊልም እዮም ፍልይ ዝበሉ እምበር ኣብቲ ናብርኦም ልክዕ ከም ሓበሻ እዩ። ኮነ እዚ ኣብ ፊልም ትሪኦ ኣብ ሓቂ ዘሎ ክመስለክን የብሉን እንዳበልኩ እየ። እሞ፣ ነዚ ተዋሳኣይ ተድንቑ ወይ ተድንቑ ሃፒ በርዝደይ በልዎኹም። ኣብ ቀጻሊ ግን ገለ ጽቡቓት ዝብለን ፊልምታት ክጋብዘኩም እየ። እሺ። ኣየሳእነና። እሺ ኣሕዋት፣ መቸም ናይ ቱርኪ ፊልም ዋላ ሓንቲ ፊልም ዘይረኣየ ሰብ እኒኦ ኢለ ይሓስብ። ማለት ርኢና ኢና። ብውሕድ ዋላስ ሓንቲ ርኢኹም ኢኹም ትኾኑ። ስለዚ እስቲ ትፈትይዎ ናትኩም ብጣዕሚ ብሉጽ ዝኾነ ና ቱርኪ ፊልም እንታይ እያ? ኣብ ኮመንት ጸሓፉልና። ሰላም፣ ከመይ ውዒልኩም? ሰላም። ኣሰይ፣ ኣሰይ፣ ኣሰይ። ኣብ መንጎ ዕላልኩም ዶ ኣትየኩም? ደሓን። ክስታይ እንደ ደለ። ኣብዛ እንዳ ስድስቱ ሲ መሮኮ ፓስ ክገብር ደልየ 360 ናቕፋ ኢሎምን እሞ ገለ ዓቕምኹም ብሓግዙና። ዋ። እ? ኣታ እንታይ ኢኻ ትብል ዘላ? 360 ናቕፋ ኢሎምና ናይ ሞሮኮ ባዝ። ኣታ ኺድ እስከ፣ ክንዲ ዲኻ ክደፍር እዚ? ወይ ድፍረት። ቤብ፣ እዚ ትፈልጥዮ ዲኺ? እዚ እኮ ሃፍታም ናይ ኣስመራ እኮ፣ ሚልዮነር እኮ እዩ። ወልፊ ኮይኑ ድልምን ዘሎ። ዋ፣ ክንዲ ዝደሊ መን እዩ? ወልፊ ኮይኑ እምበር ኣባሓጎኡ ለማናይ ነይሩ፣ ንሱ ለማናይ ኣሎ፣ ኣቦኡ ለማናይ ነይሩ። ተወራሪሶም እኮ እዮም፣ ነዚ ልመና ተወራሪሶም እኮ እዮም። ልክዕ ከም ውርሻ ኣብ ቤት ፍርዲ ከይዶም እኮ እዮም ዝሰጋገርዎ ዘለዉ። እንዲ ኣነ፣ ብራቮ፣ ክልተ ገዛ እንዲ ኣሎ። ዋ። ጽብቕቲ ጓል፣ ከመይ ኣለኺ? ጽቡቕ፣ ቴንኪ። ኦርኒክ ንግደፍ፣ ኦርኒክ ንግደፍ። እዛ መኪና ደኣ ናይ ብርሃነ ዶ ነይራ? እዛ መኪና? እዋ። እዛ መኪና ናይ ባባ እያ። ዋ። ግን ቅድሚ ሰሙን ገዚእዋ። እሞ ርኢኺ፣ ናይ ብርሃነ እያ ነይራ። ናይ ብርሃነ እያ ነይራ። ኣቦኺ ቁሩብ ተደርቢሹ እንድዩ ኣብ ምግዛእ። ውይ። 100,000 መሊእላ ነዛ መኪና። ኣይፈለጣን። ዕሙት እዩ ኣቦኺ፣ ዕሙት። ዋ። ተገምጢላ እኮ ነይራ እዚኣ። ዋ። ክልተ ግዜ። እውይ፣ ኣባና ትረፍ፣ ኣባና ትረፍ፣ ኣባና ትረፍ። ኣታ ኺድ እስከ እታ ሰበይ፣ ኺደና ባርሓቐልና። ኣነ ንዓኣ እየ ዝልምን ዘለኹ፣ ንተሳፈርቲ ለመንኩ፣ ንዘወርቲ ለሚነ ኣለኹ። በስመ ኣብ። ሓፍተይ፣ ዓቕምኻ ሃብኒ፣ ዋላ ናይ ስቲም ዝኸውን ዋላ። ቤብ፣ ናይ ሞሮኮ ባዝ። ቤብ፣ ናይ ሞሮኮ ባዝ። ነዚ ሃፍታም ኢና በልኩ ኸ ቤብ፣ ሃፍታም ኢና በልኩ ኸ ቤብ። ቀንየለይ፣ ሰሓብለይ፣ ሰሓብለይ። ንስኻ ግን ሎሚ ካልኣይ መዓልትኻ ከምኣ ትገብረኒ። ኣነ? ብቐዳማይ ኣብ ሓንቲ ቀያሕ መኪና ተሰቒልካ ምስ ሓንቲ ቀያሕ። ኣነ? ዓው ኢለ ድየ? ኣባይ ናባኻ ዓው ኢለ ንትረፍ። ድየ? ኣነ? ወጪጨ ድየ? ለማኒ። እዋ። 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 ኣይተ ሓሳዊ። ብሓቂ? ኣበይ ትፈልጠና? ብሓቂኻ? እዋ፣ ኣበይ ትፈልጠና? እስከ መሓል? ኣቦይ ይሙት። እዋ። ቅድሚኡ በል ምስ ሓንቲ ኣነ? ጸላም ሰበይቲ ኣብ ሓንቲ ጸላም መኪና ተሰቒልካ ከማን ካልኣይ ግዜ ከማ ረኺበካ ንፈ-፣ ኣነ? ንስኻ ወል። ዋታ ለማኒ። ኣነ ለማኒ? ሓሳዊ ለማኒ። ሓሳዊ። ከርእየካ በል። ኣይ። ክበትከካ። ኣይ። ክበትከካ። ከርእየካ እንዴ። ክበትከካ። ክሳበልካ። ክሳበልካ። ንስኻ ግን ኣብ መካይን ደደይብካ ካብ 10 20 ሽሕ ክትልምን ትውዕል። ኣነ ለማኒ፣ ንስኻ ከም ባኒ ኣሕዋት ኢና እኮ። ውረዳ እንደዛ ጽርግያ። ከርእየካ በል። ክበትከካ። ሓቁ እዩ፣ ሓቁ እዩ። ውረድ፣ ውረድ ንኣስፓልት ብሓደ ኸይዱ ኦሮማይ። ግንሲ ናይ ወዲ ሹቕ ኣለማምና ትፍለ እያ ኣሕዋት። ሪኢኹም ዲኹም? ናይ ሞሮኮ፣ ናይ ስቲም ገለ እዩ። ኣሕዋተይ፣ ሃንጊ ብገጀራ ኮይኑ ረኣይዎ። ኩሉ ሰብ ቀብሪ ከይዱ፣ ኣነ ዳስ ይሕሉ ኣለኹ። በጋጣሚ ቀረባ ቤተሰብ ስለ ዝኾንኩ። ሓደ ኣቦ፣ ኣቦ ሓሙሽተ ቆልዑት፣ ዘይትረብሕ ሞባይልን 300 ቅርሽን ክወስዱ ብገጀራ ርእሱ ፍጽፍጽ ኣቢሎም ቀቲሎሞ። ሰበይቱ ስራሕ የብላይ፣ ደቁ ብጣዕሚ ህፃውንቲ እዮም፣ ኣብ ርእሲ ርእሲ እዮም ተወሊዶም። ብጣዕሚ ይሓዝን፣ ብጣዕሚ። ንሓደ ሰብ ሃንጊ ገይርኩም ቀቲልኩም ማለት ሸውዓተ፣ ሸሞንተ፣ 10 ቤተሰብ ከም ትቀትሉ ኣለኹም ተትፈልጡ፣ እንደይ ይኾን ሃንጊ ምተረፈ ኣብዚ ዓዲ ኢለ ይሓስብ። ብጣዕሚ እዩ ዝሐዝን፣ ረኣይዎ። ሰሪሑ ወፂኡ ዝኣቱ ነበረ ኣባወራ ብሓንቲ ሞባይል ክብል ሞይቱ ተቐቲሉ። ቆልዑት ጎደና ይወፁ ኣለዉ። ሰበይቲ እውን ፅባሕ ንጎ ናብ ልመና ክትወድቕ እያ። ንለይትረብሕ ሞባይል። እሺ ኣሕዋት፣ ካብዚ ምቕጻል ድማ ብዛዕባ ሓንቲ ቆልዓ ብዘንቢል ተደርብያ እተረኸበት ቆልዓ ዝኾነ ቪድዮ ኣሎ። እስቲ ብሓደ ኮይና ንረኣዮ። እዛ ቆልዓ እዚኣ እያ እነተ፣ እዚኣ እዛ ጓልኩም እያ። እዚኣ ከይትመስሎም፣ እዚኣ ጎቢዛ እያ እነተ። ሚጥየ መዓለይ። እስኪ ከመይ ረኺብክያ ጸኒሐትኩም ግን ንስኻ ጫወትኒ። እሺ፣ ያው ኣነ ዝረኸብኩሉ ማለት እዩ፣ ዕለት 1 ልደታ ማርያም ማለት እዩ፣ ቤተ ክርስቲያን ከይደ፣ ድሓር ክሳለ ተባሪኹሲ፣ ድሕሪ ቅዳሴ ማለት ተባሪኹስ፣ ኣብዛ ናይ ቅዱስ ሚካኤል እስከ ኣስተኻኽልያ። እያ ነይራ፣ ዕለት 1 ማለት ባሕቲ ነሓሰ። እሺ። ባሕቲ ነሓሰ፣ ካብኡ ተቐዲሱ ድሕሪ ባርኾት ማለት እዩ። ድሓር እዞም ተምሃሮ ብታሕታይ ገጽ ተኣኪቦም ይርእዩ እንዳተቐልቀሉ፣ እንታይ እዩ ተመን ድዮም ዝርእዩ ዘለዉ ኢለ ኣነ ኸዓ ጸበል ነይራ ኣብዚ ሃይላንዲ፣ እዛ ጸበል እንታይ እዩ፣ እንታይ እዩ ኢሉስ፣ እዋይ፣ ሰብ እኒኤ ዝወደቐ ኢሎም፣ ምስ ዓብዪ ሰብ መሲሉኒ፣ እዛ ጸበል ሃይላንድ ናይ ባርኾት፣ ናይ ድሕሪ ቅዳሴ፣ ናይቲ ቅዳሴ ሒዘያ ከይደ ክግጽብዎ ኢለ፣ ክድሕን ኢለ። ድሓር ተኸድኩስ፣ እዛ ዘንቢል እያ ትረአ እምበር ሰብ የለን። ኣበይ ደኣ ኣሎ ሰብ፣ ሰብ እኒኤ ትብሉ? ህፃን እኮ እኒኣ ኣብኡ ይብሉ። ኣበይ ኣላ ኢለ፣ ግምጽ ተበልኳ፣ እዛ ቆቢዕ እዚኣ እያ ከምዚኣ ትሽፍና ነይራ ንቕድሚት። ግምጽ ተበልኳ ህፃን። እውይ፣ እውይ ኢለ ደንጊጸ፣ ካብኡስ፣ ካብኡ ሰብ እውን ካሊእ ተኣኪቡ እኒኤ። ካብኡ ኣንታ ከጥዋ ዶ ከጥዋ ዶ ምንም በቃ እንትፋስ ገለ ይረኣይን ጸጥ እያ ኢላ ህፃን እያ ግን ንእሽተን ብጣዕሚ ማለት እዩ። ካብኡ ሽዑሲ ናይ ሓሙሽተ መዓልቲ ናይ ሸውዓተ መዓልቲ እያ ትኸውን በቲ ሽዑ ዝረኣናያ። ካብኡ ደሓር ጥው ዶ ከጥዋ ይብል መጥወይ ስለ ዝኾንኩ ኣተ ጥውያ ጥውያ ትጸድቂ እንደ ደኣ ደሓር እቲ ህይወታ እውን ከመይ ከም ዘላ ንኽንርኢ ማለት እዩ። ደሓር ዝጥው ክስሕቦ ኣይከኣለትን። ደሓር ጸቒጠ ጸቒጠ ዝኣፋ የልስልሶ እሞ እንዳደፋእኹ እንዳደፋእኹ ናብዚ ውሽጢ ኣፋ የእትዎ ዝጥወ። ደሓር ጽንሕ ጽንሕ ኢላ ዝጸባጥቡ ኣትይዋ መስለኒ እዛ መልሓሳ ምልቕማጥ ጀሚራ። ደሓር ድሕሪ ንሱ ኸኣ እዛ ጡብ ተእትኹላ ንኣፋ ስሒባቶ ማለት እዩ። ውይ ተመስገን እኒኤቶ ብህይወታ ኢለ። ደሓር እንታይ ደኣ ኢና ክንገብር ሕጂ ይብል እሞ እዞም እዞም ናይ ቅዱስ ሚካኤል ዘሎ ሓላፊ ኣባ ማቴዎስ ድዮም መን እዮም ዝበሃሉ? ዝሮ ዝሮ ሽሞም ይቅርታ፣ ኣባ ማቴዎስ። ደሓር ንሶም እውን ሒዝክያ ንዕበል፣ ሒዝክያ ንዕ ይብሉ ናብዚ ደጀ ሰላም። ደሓር ከመይ ኢለ ክኣቱ ኣይኣትን ናብዚ ኩሉ ህዝቢ ይብሎ። ንዒ ሽግር የብሉን ንዒ ንዒ ኢሎም ናብኡ ንኣቱ። እዚ ህዝቢ ዝተርኢና ዝተርኢና ናለ ይሪኣ። ዋይ እሞ እንታይ ደኣ ትግበር እዛ ህፃን ይብሉ እሞ ዋይ እንድዒ ከመይ እዩ ዝግበር ከታይ እዩ ዝግበር ዋላ ክወስዳ እንዳ ኣነ ይብል እሞ ኣይ ከምኡ ኣይኮነን ዝሮ ዝሮ ናብ ሕጊ እዩ ሒዝካያ ዝኽየድ። ከምኡ ድዩ እንታይ ፈይጡ እያ ኣነ ኢልና ናብዚ ሕጊ ንኸይድ ምዞም መሰኻኽር። ድሓር ከይድና ኣብዚ ሕጊ ከመይ ረኸብኩማ፣ መን ነይሩ፣ ከመይ ከመይ ይብሉ፣ ከምዚኣ ከምዚኣ ኣብዚኣ ከምዚኣ ረኺብናዮ ኢልና እዛ ዘንቢል ነሪኦም በሉ። ናብ ሕክምና ጻሒፎም ሒዞም ንሽመይ ማለት እዩ። እዞም መሰኻኽር እውን በሉ ናብ ሕክምና እዩ ዝውሰድ ኢሉ ፖሊስ ሒዙና ከይድና ሕክምና። ኣብዚ ሕክምና ኣምሺና እስካብ 4 ሰዓት፣ ክሳብ 6:30 ማለት እዩ። እስካብ እቲ ደም ግን ኣብይዎም፣ በቃ ምውፃእ ኣብይዎም፣ ደም ሒድዋ ይመስለኒ። ድሓር ምግቢ ተኺሎምላ ሽዑ። ምክንያቱ እቲ ደም ድሓን እያ ንእሽተን ኢሎም ናብዛ እንትን ነገር ኣላ ናብኣ ትረአ ናይ ጥዕና። ድሓር ኣይኣብዩኒ እሞስ ምግቢ ትተሓገዝ ፅባሕ ክንሪኣ ኢሎም ተተኺልዋ ሓዲሩ። በል ለይቲ ንግሆ ንዒ ማሕበራዊ ጉዳይና ፖሊስ ክመፅኦም ንግሆ ለይቲ ንግሆ ንዒ ይብሉኒ። ካብኡ ከይደ ዝመፀ ሰብ የለን። እንታይ ደኣ ክገብር፣ እንታይ ደኣ ዘይመፁ፣ ኣይኪዲ ማሕበራዊ ጉዳይ እምበር ኣነ ክወስዳ እየ እዛ ቆልዓ ስታይ ገይራህኒ። እግዚኣብሔር እንዲሁኒ እመቤታችን ውላድ ድማ እግዚኣብሔር ናይ እግዚኣብሔር ጸጋ ስለ ዝኾነ ክወስዳ እየ ኣነ ይብሎም። ኣይ ዝሮ ዝሮ ማሕበራዊ ጉዳይ ከይድኪ እምበር ኣይኾንን ይብሉኒ። ድሓር እሺ በሉ ኢለ ማሕበራዊ ጉዳይ ከይደ። ማሕበራዊ ጉዳይ ከዓ ኣኼባ እየ እሞ ሰኒ ምፅኒ ይብለኒ። ድሓር ሰኒ እውን ኣይረኸብኩን። ሰሉስ ይኸድ፣ ሰሉስ ከዓ ብቀበሌ ወዳዲእ ክምፅእ ይብለኒ። እንታይ ኢኺ ከመይ ኢኺ ይብለኒ። ኣነ ከምዚ ከምዚ እየ እሞ ሽግር የብሉን፣ እግዚኣብሔር እንዲ ኩሉ ነገር ዝገብር። ኣነሲ እግዚኣብሔር የጋጥም እንታይ እመቤታችን እቶም ደቀይ ማለት እዩ። በቃ ከምዛ ኦፕሬሽን ኮይና ኣውፂኦም ዝህቡኒ እቶም ደቀይ ከምኣ ኮይና ተሰሚዓትኒ። እዚኣስ ጓል እያ፣ በቃ ምሳይ እየ ዘዕብያ ይብሎ። ንስኺ ፅግምትሲ ኣይኾንን፣ ችግር የብሉን፣ እግዚኣብሔር ኣሎ፣ ችግር የብሉን። ብቀበሌ ተመላሊስና ማለት እዩ። ብቀበሌ ወዲእና ብዕለት 9 ከዓ ፈቒዶምለይ ማለት እዩ። ብዕለት 9 ሒዘያ ናብ ገዛ መፅየ ማለት እዩ። ያው እስካ ሕዚ ኣብዝላ። ኣሕዋት ቪድዮ ምስ ሰማዕናዮ እዩ ማለት ብጣዕሚ ደስ ዝብል። ቀዳማይ ነገር እዛ ወሊዳ ሰንዴታ ብጣዕሚ ተዓነት ልቦና ተልህልያ እዩ። ንእሽቶ ቆልዓ ምንም ዘይትፈልጥ ጉሒፍካ ምኻድ ማለት ለይ ምውላድ ሓደ መፍትሒ ነይሩ። ካብኡ ግን ወሊድካ ምሽንዳይ ከዓ ብጣዕሚ ይኸቢድ። ካብ ምቕፃል ንዛ ኣልዒላ ከዕብያ እየ ትብል ዘላ ከዓ ምንም ፈጣሪ ባዕሉ ይክሓስኺ ተስፋ ይገብር። ድማ ዓብያ እዛ ቆልዓ እዚኣ ከም ትክሕሰኪ ከም ትሐጉሰኪ ናብ ፈጣሪ ፈቓድ ይኹን ክብለኪ ይደሊ። ዝተወዝማተሉና ኣለኳ ጅግና ተጋዳላይ ተሓኒቑ ሞይቱ። ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። እዚ ሓውና እዚ ኣብ ወረዳ ቀይሕ ተኽሊ ቀዳማይ ብርኪ ቤት ትምህርቲ ወርቂ ኣምባ ኣብ ትሪእዎ ኣለኹም ኣውሒ ማለት እዩ ተሓኒቑ ተረኺቡ ኣሎ። እዚ ብጣዕሚ ዘሕዝን ነገር ድማ ካብዚ ኩላይ ሞት ተሪፉ ካብ ምግዳል መፂኡ ሎም ድማ DDR ኣትዩ ተሰናዊቱ ወፂኡ ናብ ፅቡቕ ስርሑ ጀሚሩ እናሃለየ ምኽንያቱ ብዘይተፈለጠ ጉዳይ ግን ኣብዛ ኣውሒ እዚኣ ማለት እዩ ተሓኒቑ ተረኺቡ ኣሎ። ብጣዕሚ ዘሕዝን ነገር እዩ። መናእሰይ ፍርቆም ስደት ፍርቆም ድማ ብተስፋ ምቑራፅ ተሓኒቖም ይርከቡ ኣሎ ማለት ድማ ካብዚ እግዚኣብሔር ይምሓረና። እሺ ኣሕዋት፣ እዚ ሓበሬታ ምስ ሰማዕናዮ እዩ ብጣዕሚ ዘሕዝን። ብጣዕሚ ተጋዳላይ ህንደይ ነገር ሓሊፉ መፂኡ ከም ዝተሓኒቑ ክትበሃል ተለኻ ብጣዕሚ ልብኻ ዝሰብር። ብቻ እንታይ ሞ ክንብል ኮይና ነዚ ሓውና ነዚ ሞይቱ ዘሎ ተጋዳላይ መንግስተ ሰማያት የዋርሶ ክብል ይደሊ። እሺ ኣሕዋት፣ ና ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።